ሰላም ኤርትራውያን ኩሎም ማሕበራ፣ ሳሙኤል ነጋሽ እየ ካብ ከተማ ለንደን። ቅዋምና ሰረት ፍትሕን ህላወን እዩ፣ ክነተግብሮ ድማ ኢና። ዓንቀጽ 26። ደረት መሰረታዊ መሰላትን ሓርነታትን። ቁጽሪ 1። በዚ ቅዋም እዚ ዝተዋሕሰ መሰረታዊ መሰላትን ሓርነታትን ንረብሓ ሃገራዊ ጸጥታ፣ ንህዝባዊ ድሕነት ወይ ንቁጠባዊ ድሕነት ሃገር፣ ንምሕላው ስነ ምግባርን ጥዕናን፣ ንምክልኻል ዕግርግር ወይ ገበን፣ ንምዕቃብ መሰልን ሓርነታትን ካልኦት ተባሂሉ ክድረት ይከኣል። ቁጽሪ 2። በዚ ቅዋም እዚ ንተዋሕሰ መሰረታዊ መሰላትን ሓርነታትን ዝድርት ዝኾነ ሕጊ፣ ሀ፣ ምስ መትከላት ዲሞክራሲ ፍትሕን ዝሳነ፣ ለ፣ ሓፈሻዊ ተፈጻምነት ዝህልዎን ንቀንዲ ትሕዝቶ ናይቲ ኣብ ሕቶ ዘሎ መሰል ዘየወግድን፣ ሐ፣ ናይቲ ምድራት ትሕዝቶ ብንጹር ዝገልጽን እቲ ናይ ምድራት መዝነት እተመስረተሉ ናይዚ ቅዋምዚ ዓንቀጽ ዝረቁሕን ክኸውን ኣለዎ። ቁጽሪ 3። ናይዚ ዓንቀጽ እዚ ንኡስ ዓንቀጽ 1 ኣብ ናይዚ ቅዋም እዚ ዓንቀጻት 14 ንኡስ ዓንቀጽ 1፣ 2፣ ዓንቀጽ 15፣ ዓንቀጽ 16፣ ዓንቀጽ 17፣ ንኡስ ዓንቀጽ 2፣ 5፣ 7፣ 8፣ ዓንቀጽ 19 ንኡስ ዓንቀጽ 1 ንተደንገገ መሰላትን ሓርነትን ክድርት ኣየፍቅድን። ኣብ ኤርትራና ዘይቅዋማዊ ስርዓት ስለ ዘድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።